سلام بيتسب كما يقنيكم لما عنت دما بحدش فيلم تمليسنا لنا الفيلمي بخلطة شن عسران حد تسرحه After Everything زبل فيلمي يخون نت فيلم مجمار نت فيديو لايك نشانلنا دما سبسكرايب مقبار نخط جمهور يستاوسكم فيلمنا زجمر حانت أبقر مسنا عدم تركب قوال أبي وطا مسمان مود تبعتاي صوتا وركب فتي ما زيت فلت حزي حبير ومستل حسيا سيكس مقبار ولا انت دليت نسجن سلز فتوانا خبرا محلاو سلز دلي إذن نقرزي دحر حدارينا نفس مبموالو كم زحزنت إنا نقرتنا فيلمي يجمر تابع على تاريخ تيسات بهال لما عنتي كابدك أساتسيا نابي يونيفرسيتي كتات زلز غنت أقحتا مترنا في جمرات أدي أكارولنا حسيا بلير كسنيوا أقحتا أن طرنا في الأيام بزح جزية سلزي بلهم أقحتا بفتنة سبسبولا تيسا نابتات يونيفرسيتي قعزة جمرو كارولنا بلير ناي تيسا أقحتا شكيمهم نابز تزاقاجو ولا كفلية بصحوه اتبري كيف تابلهم انت اتو خلت دقانستيو موزيقا كفيتن يسمع نبرا تيسا كاب حزن دحار محازوتا سلازخونا مللا جمرات اتن خلت دقانستيو اجستنا عوالي مسلا تيسا ادي اكارولنا حصيا بلير تسنابيتا ناب كفلات ملس اب الساعات ستيفن استبالت قال حوا بطعمي دس كم زبل مسنقرتا تيسا جن حوا أنت يكونس حصيا كم زخوننا بتعمي كم تفوتو تنقرا ستيفن نت نقر شلل بمبال نت كفلي لغيقات وصء تيسا أقعتها مستخال جمرات نصبحيت نقوه كلاس سلز تجمره تيسا بنقوة العيلة قعزة جمرات أما نقدا لندن استبالي حادة تمهر رخيبات اللاليو كم النبلت نايم جمريا تمهرتات ود أمو نابقزا مستملست شاور تأتو كاو شاور انتوص كدانا رسيعة سلزمصت فوطا لبيسا ناب كفلات ملس اب ساعات جن زقاط ما حدا ودي امدق ازيا اتي صنحا نتود مسرآيت بطعم دنقيصا نتبري سير خمزة اتو تطيقو نگر جن تودي سير خمزة اتينا نايت غزا قلفي كم زلو يرئيا تيسا نتخفلي لغيقو نخوص تنقرو نسوغن سلنا تازروا منن بزي مقداس عاركو ستيفن يصبايا خمزلي نقرا نايتن دق انستيو معازاكم زخون مسفلطات سوق تبل نغو بونا نمستاي ناب كافي قيدا مصحفنا انببتنا هلوت تمال مشت اب غزا زرخوت ودي عيننا عيني طمامتو نسو نحا اب مرايو بزح يتقرمن مسعرختو كابت غزا وطي يقيد أبز ساعة تيسا نابلاي برر خيدا مصحف من باب تجمر بدنجت ستيفن استوالت محازات مصمو مشت بارت سلازلو حابيراتهم نخت خيد تنقرا تيسا بزح دسوالان تيبلا ستيفن زقبرت غيرا تأمنا مشت خدان تمرصلامو نابت بارتي غدا افت بارتي بطعمو زبل نجر زقوبر سبات نورو وز نجر زي تيسا بطعم يچنقا تيسانا محزا بجمع قينم نابز زنانيو زلو سبات يخدا اتودي حزون اللو مسخالي قوال إنا 9 عامت رئيو اتهم سبات نبعلا نختلالي ينقروها نسا دما نبعلا تلاليوم مولي استبالت حانت قوال تروت اوردر زتبهال صاوتا زين صاوتي لا حساب تقرب تيسا أبز ساعات نسو ناهيسان صاوتا ايو مسبالتا نحنا نصاوتو بحريف ملكعيو تبلا امو اندياوم نسخ جمرة تبلا كاو كاب حقنا دفرت زبل قال مرص تبلا تيسا دما حق تبل تمرص امو مولي نمጨረሻ ጊዜ ወሲብ ዝፈጸም ሁሉ ማዓዝና አበይኮም ዝኾነ ኢላ ተሓታ ዘይተጸበየ ተሕቶ ስለ ዝኾነ ቴሳ ብጣዕሚ ትድንግጽ ሞሊ ቴሳ መምላስ ስለ ዘይከኣለት ድንግል ዲኺ ኢላ ትጥይቃ تيسا حزون سقط بالأمو تأزاز نابزبلي كيرالي تبلا مولي دما مستابو زولو ودي هاردن تسععهم بمبال تأزاز تأززهم اتودي تأزازو نمملا تطوي بل تيسا جن بفرحي اتبارتي لغيقات وصء نصبحيتو كلا سرفيدوا بفتنة تخيد ناي سايكولوجي ممهورهم دما سراح جميرا انبيبهم كاوزفوتيوو ناي فقر مصحف تطيقهم
ሃርደን ከምዚ ክብል መለሰ ፍቅሪ ማለት ንሕና በዓልና እንጅምሮ እንተደሊና ድማ እነቋርጾ ነገር እዩ ብምባል መለሰ። ኣብዚ ሰዓት ቴሳ ፍቅሪ ብባዕሉ ግዜ ዝመጽእ ነገር እምበር ንሕና ስለ ዝደለናዮ ጥራሕ እነምጽኦ ነገር ኣይኮነን ብምባል እናቱ ሓሳብ ተጻረር። ድሕሪ ክላስ ሃርደን እናጎየ ናብ ቴሳ ይኸይድ እሞ ኣብ ዝሃብክዮ ሓሳብ ብደንቢ ንኽተብራህርህለይ ይደሊ እየ ካሊእ ግዜ ንራኸብ ብምባል ገዲፍዋ ይኸይድ። ብፍጥነት ለንደን ዝተባህለ መሓዛ ይመጽእ። ለንደን ሃርደን ማለት ካብ ቀደም ዝፈልጦ ጉረኛ ሰብ እዩ ብምባል ንሃርደን የጽላእለ። ድሕሪ ደቓይቕ ቴሳ ቡና ደልያ ናብቲ ትምህርቲ ቤት ካፌ ትኸይድ። ሃርደን ቦይኑ ኮፍ ኢሉ መጽሓፍ እናንበበ ትረኽቦ። ሃርደን ኸይዱ ንባዕሉ የላልያ እሞ ምሳኺ መሓዙት ምዃን ንኽእል ዶ ኢሉ ይጠይቓ። ንሳ ድማ እሺ ምስ በለቶ ምሕዝነትና ብደንቢ ንኽጥንክር ሓደ ዝፈትዎ ቦታ ኣሎ ሓቢርና ናብኡ ንኸይድ ይብላ። ቴሳ ስለ ሃርደን ዝሰምዐቶ ነገር የፍርሓ እሞ እምብለይ ብምባል ትኸይድ። ተመሊሳ ሓሳባ ብምቕያር እሺ ኢላ እናብቲ ቦታ ሓቢሮም ይኸዱ። በይነይ እንትኸውን ግዜ ምሕላፍ ዝፈቱ ኣብ ከምዚ ዓይነት ቦታ እዩ ምባል እናብቲ ጫካ ሒዝዋ ይኸይድ። ቴሳ በቲ ከባቢ ንእሽተይ ዋላ እንተፈርሐት ሃርደን ምስ ሰብ ንመጀመርያ ግዜ ዝመጻኹ ምሳኺ እየ ብምባል ይዛረባ እሞ ክዳኑ ብምውፃእ እናብቲ ባሕሪ ይኣቱ። ንሳ እውን ንኽትኣቱ ይነግራ። ናይ መሕመስ ክዳን ከም ዘይብላ ትነግሮ እሞ እናቱ ትሸርት ገይራ ንኽትኣቱ ይነግራ። ገጹ ንድሕሪት ምስ መለሰላ ዝለበሰቶ ክዳን ብምውፃእ እናቱ ትሸርት ገይራ ናብቲ ባሕሪ ቀስ ኢላ ትኣቱ። ቴሳ ብዘሕልፍዎ ዘለዎ ግዜ ብጣዕሚ ተሓጒሳ ኣላ። ሃርደን ካብ ኩሉ ንላዕሊ ዝፈትዎ ነገር እንታይ ከም ዝኾነ ትጥይቆ። እስካብ ሕዚ ንባዕሉ ብጣዕሚ ከም ዝፈቱ ሕዚ ግን ካብ ባዕሉ ንላዕሊ ንዓኣ ከይፈቱ ከም ዝፈርሕ ይነግራ። ቴሳ ግን ሕፁይ ከም ዘለዋና ምስኡ ፍቅሪ ከም ዘይትጅምር ብምዝራብ ኣብ ፍቅሪ ንኸይወድቕ ንኽጥንቀቕ ትነግሮ። ሃርደን ድማ ፍቅሪ ማለት በዓልና ደለይና እነምጽኦ እንተይኮነስ ባዕሉ መጺኡ ዝቋጻጸረና ነገር እዩ ዝበል ክንስኽዶ ኣይኮንኽን ብምባል ምንም ክገብር ኣይኽእልን እናበለ ቀስ ኢሉ ቅርብ ብምባል ይስዕማ። ካብቲ ባሕሪ ምስ ወፁ ሃርደን ካብ ዝረኣያ መዓልቲ ጀሚሩ ብጣዕሚ ከም ዝፈተያና ናብዚ ቦታ ሒዝዋ ዝመፀ ነዚ ክነግራ ከም ዝኾነ እናተዛረበ ቀስ እናበለ ይነኻኽኣ። ምስ ወዲ ምንም ጌራ ዘይትፈልጥ ቴሳ ተሰሚዕዋ ዘይፈልጥ ነገር ይስምዓ። ልባ ዘይሰብራ እንተኾይኑ ንቐጻሊ ሓቢሮም ክኾኑ ከም ዝኽእሉ ትነግሮ። ሙሸት ከባቢ ንምዝንናይ ናብ ምግቢ ቤት ይኸዱ። ምግቢ እናበልዑ ቴሳ ስለ ቤተሰቡ ንሃርደን ትጥይቆ። ንሱ እውን እናነገራ እናሃለወ ብድንገት መሓዙቶም ይመፁ እሞ እቲ ወግዒ ይቋረፅ። ናታቶም ምምፃእ ቴሳ ዋላ እንተረበሻ ሃርደን ግን ምንም ኣይመሰሎን ዝመስል ነይሩ። ቴሳ ድማ ንቦይኑ ትፅውዖ እሞ ይፈትወኪ እየ ዶ ትብል ኣይነበረኻን። ንሶም ምስ መፁ ከም ዘይትፈትወኒ ኣክቲ ምግባር ጀሚርካ ሓሳብካ እንታይ እዩ? ምስ ናይ ቀደም ሕፅየይ ገዲፈ ምሳኻ ዝኾንኹ ካብ ልብኻ ከም ዝፈተኻኒ ስለ ዝሓሰብኩና ኣነ እውን ናይ ፍቅሪ ስምዒት እናሓደረኒ ከም ዝኾነ ስለ ዝተረዳእኹ እየ። ልብኺ ኣይሰብሮን ኢልካ ቃል ኣቲኻ ለኢኻ ቃልካ ተኸብር እንተኮይንካ ቃልካ ሓሉ ብምባል ገዲፋቶ ትኸይድ። ንሳ ጥራሕ እንተይኮነትስ ሃርደን እውን ብዝተፈጠረ ጉዳይ ብጣዕሚ ተናዲዳ ኣሎ። ንጽባሐይቱ ሕፁያ ብሌር ንኽረኽባ ይመጽእ። ሙሸት ንኸዝናንያ ናብ ሓደ ፓርቲ ሒዝዋ ይኸይድ። ብዙሓት ደቂ ተባዕትዮ ኣዒንቶም ኣብ ቴሳ ዕረፉ። ብዝገርም ኣብቲ ፓርቲ ሃርደን እውን ኣሎ። ብሓባር ፀወታ ጀሚሮም ወረቐት ብኣፎም ምቅብባል ጀመሩ። እቲ ወረቐት ዘውደቐ ሰብ ይሰዓዓም እዩ ነይሩ ናይቲ ፃወታ ሕጊ። ብድንገት ኣብ ቴሳ ምስ በጽሐ እቲ ወረቐት ይወድቕ። ምስኣ ዘሎ ወዲ ክስዕማ ምስ በለ ብሌር ሕፁያ ከም ዝኾነና ክስዕማ ከም ዘይኽእል ይነግሮ። እቲ ወዲ ክስዕማ ስለ ዝደለየ ኣይምልከተንን ናይቲ ፃወታ ሕጊ እዩ ብምባል ሓያል ባእሲ ይፍጠር። ሃርደን ብጣዕሚ ስለ ዝተናደደ ክወቕዖ ሒዝዎ ነበረ። ነገር ግን ቴሳ ንኸይትሪኦ ገዲፍዎ ኸደ። ድሕሪ ዝኩሉ ነገር ቴሳና ብሌር ላብ ናይ ብሌር ገዛ ኸይዶም ይድቅሱ። ብጣዕሚ ዝደኸሞ ብሌር ካብ ድቃስ ወፃኢ ካልእ ምንም ዝሓሰቦ ነገር የለን። ቴሳ ብድንገት ካብ ለንደን በይዛኺ ቀልጢፍ ክብፅሕለይ ዝብል መልእኽቲ ይበፅሓ። ንሳ ድማ ግዜ ከየጥፈት ብጸልማት ላብ ናይ ለንደን ገዛ ትኸይድ።
እትገዛ ብጣዕሚ ተባላሽዩ ጥርሙዝ ተሰባቢሩ ትረክብ እንታይ ተፈጢሩ ኢላ እንተ ጠየቀት ሃርደን ብጣዕሚ ተናዲዱ ከም ዝመፀና ንሱ ከምዚ ከም ዝገበሮ ሕዚ እውን ኣብ መሐመስ ገንዳ ኮፍ ኢሉ ከም ዘሎ ይነግራ ቴሳ ድማ ናብ ሃርደን ትኸይድ ሃርደን ንሳ ብምምፃእ ብጣዕሚ ተገረመ ብጣዕሚ ስለ ዝፈትያ ምስ ብሌር ስለ ዘርኣያ ከም ዝተናደደ ይነግራ ንሳ ድማ ንኸረጋጋዕ ብምዝራብ ኣብ መሬት ዝነበረ ጥርሙዝ ከተፅሪ ክትብል ኢዳ ይቆርፃ ሃርደን ድማ ናብ ውሽጢ ሒዝዋ ይኣቱ እሞ ኢዳ ይፀርገላ ምስ ተረጋግዑ ድሓር ልበይ ከይትሰብረኒ ትብልኒ ነይረኺ ብተደጋጋሚ ነገር ግን ከም ዝፈተኹ ክፈሊጥኺ ንስኺ ኢኺ ልበይ ትሰብርኒ ዘለኺ ይብላ ክልቲኦም ሓደ ዓይነት ስምዒት ይኣትዉ እሞ ምስዕዓም ይጅምሩ ከምኡ እናበለት ብዘላቶ ምስኡ ተሓድር ብንግሆ ቀልጢፋ ትነቅሕ ኣብዚ ሰዓት ስሕተት ከም ዝሰርሐት ይርዳኣ እሞ ወፂኣ ትኸይድ ብሌር ብተደጋጋሚ ይድውለላ ነይሩ ናይ ስልካ ጂፒኤስ ብምጥቃም እናብቲ ዘላቶ ይመፅእ እንታይ ተፈጢሩ ኣብዚ ምስ መን ሓዲርኺ እናበለ እናተዛረባ እናሃለወ ሃርደን ካብ ገዛ ይወፅእ ዓይኒ ንዓይኒ ይጠማመቱ ቴሳ ክነግረካ ዝደሊ ነገር ኣለኒ ዋላ እንተበለቶ ምንም ኣይሰምዓክን ብምባል ገዲፍዋ ይኸይድ ናብ ክፍላ ተመሊሳ ስለዚ ጉዳይ ንነዊሕ ሰዓታት ተሓስብ ፀንሐት ምሸት ኣብ ናይ ሃርደን ገዛ ኣብ ላዕሊ ወፂኦም ወግዒ ይጅምሩ ኣቦይ ገና ብቆልዓይ እዩ ነይሩ ገዲፍኒ ዝጠፍአ ሰብ ብዙሕ ኣይኾነለይን ንዓኻ እውን ነዚ እየ ብተደጋጋሚ ልበይ ከይትሰብረኒ ዝብለካ ዝነበርኩ ንስኻ ብሌር ካብ ዝሃበኒ ደስታ ብላዕሊ ኣርኢኻኒ ኢኻ ደስታ ዝበሃል ነገር ምሳይ ኣይፀንሕን እሞ ነዚ ንምስትምቓር እየ ምሳኻ ምዃን ዝመረፅኩ ትብሎ ምስኡ ምስ ተፈላለየት ናብ ላይብረሪ ኸይዳ ንእሽተይ መፅሓፍ ኣንቢባ እቲ ላይብረሪ ዝዕፀወሉ ሰዓት ምስ በፅሐ እቲ ሓለዋ ኩሎም ንኽወፁ ይነግሮም ቴሳ ክትወፅእ ክትብል ሃርደን ብድሕሪት ይመፁ እሞ ናብ ውሽጢ ተሓቢኢ ብምባል ኣብኡ የትርፋ ኩሉ ተምሃሪ ካብ ላይብረሪ ወፂኡ ይዕፆ ንሶም ቦይኖም ይተርፉ ናይ ፍቅሪ መፅሓፍ እናንበበላ ደስ ዝብል ግዜ እናሕለፉ ከለዉ ብድንገት እቲ ሓለዋ ይመፁ እሞ ምስ ረኣዮም ምህዳም ይጅምሩ ሃርደን ላብ ናይ ኣዲኡ ገዛ ሒዝዋ ይኸይድ እሞ ክልቲኦም ስምዒታዊ ኮይኖም ምስዕዓም ይጅምሩ ቴሳ ጌራቶና ሪኣቶ ዘይትፈልጥ ነገር ይገብሩ ካብኡ ምስ ወፁ ኣቦኡ ቅድሚ ምማቱ ብሓደራ መልክዕ ንኽነብረሉ ዝሃቦ ገዛ ሒዝዋ ይኸይድ ንሳ ድማ እቲ ገዛ ብጣዕሚ ፈትያቶ ስለ ዝነበረት ድሕሪ ሕዚ ኣብ ካሊእ ካብቲ ነብሪ ሓቢርና ኣብዚ ንምንበር ተባሂሎም ብስምምዕ ምንባር ይጅምሩ መዓልትታት እናሓለፉ መፅዮም ብጣዕሚ ደስ ዝብል ግዜ ሓቢሮም ምሕላፍ ጀመሩ ሕዚ ከም ቀደም ኣይኮነን ምትሕፍፋር ዝበሃል ነገር የለን ንመጀመርያ ግዜ ወሲብ ይፍፅሙ እሞ ቴሳ ክሳብ ሕዚ ዘፅንሖቶ ድንግልና ኣትስእን ንጎሆ ሃርደን ሸወር እናገበረ ቴሳ መፅሓፍ እናንበበት ነይራ ብድንገት ናይ ሃርደን ስልኪ ተደጋጋሚ ተፀውዕ ኸይዳ ቸክ እንተገበረት እቲ ነገር ንቴሳ ነጊርካያ ዶ ትኸውን ምናልባት ሎሙዓንቲ ትነግራ ብጣዕሚ ናፊቐካ ድሓር 9 ሰዓት ንራኸብ ዝብሉ መልእኽትታት ትርኢ ሃርደን ካብ ሻወር ምስ ተመለሰ ስለ እቲ መልእኽቲ ተሓቶ ንሱ ብድንጋፄ ሞሊ ብዛዕባ እንታይ ከም እትዛረብ ኣይፈልጥን ብምባል ካብቲ ገዛ ይወፅእ ንሳ ድማ እናሰዓበት ናበይ ትኸይድ ክንዘራረብ ኣለና ትብሎ እንታይ ኢና ንዛረብ ኣነ ዝፈልጦ ነገር የብለይን ብምባል ወፂኡ ይኸይድ ቴሳ ካብ ካሊእ ግዜ ብላዕሊ ሕዚ ትጭነቕ ሰዓታት ሓሊፎም መልእኽቲ እንተፀሓፈት ሃርደን ምን መልሲ ኣይሃባን ነይሩ ብድንገት ሞሊ ምስ ኣስታወሰታ ንራኸብ ዝበለቶ ሰዓት በፂሑ ኣሎ ብምባል ትኸይድ ሞሊና ስቴፈን ምስ ካልኦት መሓዙተን ኮፍ ኢለን ከለዋ ቴሳ ድማ ናብአን ትኸይድ ብዙሕ እንተይፀንሑ ሃርደንና ዓርኩ ናብኡ ይመፁ ሃርደን ቴሳ ምስ ረኣያ ብጣዕሚ ደንገፀ ሞሊ ንሃርደን ክሳብ ሕዚ ንምንታይ እቲ ሓቂ ዘይነገርካያ ፀኒዕኻ ዝሮዝሮ ሎሙዓንቲ ትነግራ ኢኻ ምንጋር እንተሓፊርካ ኣነ ባዕለይ ክነግራ እየ ብምባል ስምዒ ቴሳ ቅድም ተስታውሱ ዶ ቱርዝ ኦርደር ክንፃወት ከለና ብምባል ሞባይል ብምውፃእ ሓደ ቪድዮ ተርእያ ኣብቲ ሽዑ ሰዓት ትእዛዝ ንዓኺ በፂሕኪ ምስ ሃርደን ንኽትሰዓዓም ነይሩ ነገር ግን
ገዲፍክዮ እንትትወፂ ብድሕሪ ሃርደን ትእዛዝ በፂሕዎ ንዓኽ ፍቕሪ ንምትሓዝ ተኣዚዙ ነይሩ ሓቢርክ ዘሎ ነዚ ቅፅዓት ንክውድእ እዩ ብምባል ተርእያ ሃርደን ነዚ ትእዛዝ ዝተዋሃበኒ ንዓኽ ቅድሚ ምልለያይ እዩ ሕዚ ግን ካብ ልበይ ኣፍቂረክ እየ ይብላ ቴሳ ግን ነዚ ነገር እዚ ዝሽከም ዓቕሚ የብላን እናነብዐት ድማ ብዝናብ ናብ ክፍላ ትኸይድ ንጽባሕቲ ንኮ ናብ ቤተሰባት ትኸይድ እሞ ኣዲኣና ናይ ቀደም ሕጽያ ብሌር ይቅርታ ተሓቶም ብሌር ድማ እሺ ኢሉ ተቐቢሉዋ እናረአና እቲ ፊልሚ ኣብዚ ይዛዘም ቤተሰብ እቲ ቪድዮ ከም ዝፈተኹሞ ተስፋ ይገብር ከምቲ ልሙድ ነቲ ቪድዮ ላይክ ንቻነልና ድማ ሳብስክራይብ ምግባር ቤተሰብ ይኹኑ